ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። መደባት ጽምብል ናጽነት ከም ዝተጻፈፈ ኮሚሽነር ባህልን ስፖርትን ሓቢሩ። ኣብ ንኡስ ዞባ ላዕላይ ጋሽ ምርጫ ኣመሓደርቲ ከባቢ ተኻይዱ። ኣብ ወጻኢ ዝነብሩ ዜጋታት ንጽጉማት ወገናት ገንዘባዊ ሓገዝ ገይሮም። ኣብ ናይጄርያ 120 ዜጋታት ብዕጡቓት ከም ዝተጨውዩ ተገሊጹ። ሰሜን ኮርያ ምስ ደቡብ ኮርያ ክካየድ ተወጢኑ ዝነበረ ናይ ላዕለዎት ሰብ መዚ ርክብ ኣቋሪጻቶ። ሩስያ ምስ ዞባ ክረሚያ ዘራኽባ ዘመናዊ ድንድል ንኣገልግሎት ድሉው ገይራ። ጽምብል ዝኽሪ መበል 27 ዓመት ናጽነት ራእይ ብዕዮ ብዝብል ቴማ ብልዑል መዓርግ ንምብዓል ክካየድ ዝጸንሐ ምድላዋት ከም ዝተጻፈፈ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። ምስ ኤሪና ኣብ ዝገበሮ ቃለ መሕተት ኣምባሳደር ዘመደ፣ እቶም ካብ 18 ክሳብ 24 ጉንበት ኣብ ኣዳራሽ ሲነማታት፣ ኣብ ኣደባባያት፣ ጎደናታትን ካልእ ቦታታትን ዝቐርቡ መደባት ብቐንዱ ንባህላዊ ብዙሕነትናን ኣብኡ ዘሎ ስኒትን ጥምረትን ሃገራዊ ክብርታት ከምኡውን ታሪኽ ብረታዊ ተጋድሎና ዘንጸባርቑ ምዃኖም ገሊጹ። ካብ መወዳእታ ወርሒ ሚያዝያ ጀሚሩ ስፖርታዊ መደባትን ቅነ ናጽነት ኣብያተ ትምህርትን ዘጠቓልል መደባት ክካየድ ከም ዝቐነየ ዝጠቐሰ ኣምባሳደር ዘመደ፣ እቶም ናይ ጎደና ምርኢታት፣ ንህጻናት ዘዘናግዕ መሰናድኦታት፣ ምርኢታት ስእሊ፣ ቅርጻ ቅርጺ፣ ምህዞን ሰንዓን፣ ካርኒቫል፣ ሙዚቃን እውን ስነ ጥበባውን ትሕዝቶ፣ ኮማዊ ዳሳትን ህዝባዊ ጓይላን ዘጠቓልሉ ባህላውን ኮማውን መደባት ቅንያት ናጽነት ግና ካብ ዓርቢ 18 ጉንበት ከም ዝጅምሩ ኣብሪሁ። ናይ ሎሚ ዓመት ምርኢት ካርኒቫል ደጀን ህዝባዊ ግንባር ብዝብል ቴማ ዝተዳለወ ምዃኑ ዝገለጸ ኣምባሳደር ዘመደ፣ ኣብ ዞባ ማእከል ዝርከባ 13 ንኡሳን ዞባታት ነተን ኣብ እዋን ሓርነታዊ ቃልሲ ኣብ ደጀን ተደኲነን ኣብ ዓወት ናይቲ ቃልሲ ዓብዪ ኣበርክቶ ዝገበራ 13 ክፍልታት ህዝባዊ ግንባር ዝውክል ምርኢት ከም ዘቕርባ ሓቢሩ። ብዘይካዚ ሓባራዊ ጉያ ናጽነት፣ ውድድራት ፍርቂ ማራቶን ደቂ ኣንስትዮን ማራቶን ኣስመራን እውን ተወዲቡ ከም ዘሎ ገሊጹ። ንናይ ሎሚ ዓመት ቴማ ራእይ ብዕዮን ትርጉሙን ኣመልኪቱ ኣብ ዝሃቦ መብርሂ ድማ፣ ዕዮ እቲ እንኮ ራእይኻ እተስምረሉ መንገዲ ከም ዝኾነ ብምግላጽ፣ እዚ ቴማ እዚ ኣብ ህዝቢ ኤርትራ ልዑል ክብሪ ከም ዘለዎን ብገስጋስ ናይ ዝሓለፈ 27 ዓመታት ናጽነት ንምምስካር ምዃኑን ብተወሳኺ ኣገንዚቡ። ኣብ 14 ምምሕዳራት ከባቢ ንኡስ ዞባ ላዕላይ ጋሽ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። እቲ መስርሕ ነቶም ኣብ ስራሕ ዝጸንሑ ንምትካእ ዝዓለመ ምዃኑ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ግደ እስቲፋኖስ፣ ሓደሽቲ ዝተመርጹ ንርዝነት ዝተሰከምዎ ሓላፍነት ተገንዚቦም ብእምነትን ተወፋይነትን ክሰርሑ ኣዘኻኺሩ። ሓላፊ ኣሃዱ ምክትታል ምምሕዳር ከባቢታት፣ ዓድታትን ፕሮጀክታትን ኣቶ ሁመድ ፋጊ ብወገኑ፣ ኣብ ምምሕዳራት ከባብን ዓድታትን ዝወሃብ ምምሕዳራዊ ኣገልግሎት ነቲ ብደረጃ ንኡስ ዞባ ዘሎ መስርሕ ምምሕዳራዊ ኣገልግሎት ዝጸሉ ብምዃኑ፣ ዝተመርጹ ኣመሓደርትን ኣካየድቲ ስራሕን ብብቕዓት ክሰርሑ ኣዘኻኺሩ። ኣብ ወጻኢ ዝነብሩን ብማሕበራዊ መራኸቢታት ዝፋለጡን ኤርትራውያን ኣብ ዕናዋጦት ንኡስ ዞባ ጾሮና ንእትነብር ኣርባዕተ ስንኩላን ውሉዳት ዘለዋ ስድራ ኣቶ ሳልሕ ኣሕመድ ዑመር ኣስታት 172,000 ናቕፋ ሓገዝ ኣበርኪቶም። እቶም ብኤርትራዊ ሓልዮት ተደሪኾም ነቲ ሓገዝ ዝገበሩ ዜጋታት ብማሕበር ምምዕባል እወታዊ ኣተሓሳስባ ዝፍለጡ ኮይኖም ኣብ ኣሜሪካ፣ ካናዳን እስራኤልን ዝነብሩ እዮም። ኣባላት እቲ ማሕበር ኣቶ ዳዊት ተኸስተን ወይዘሮ ሰናይት ሃይለን ኣብ ዝሃብዎ ሓበሬታ፣ ነቲ ገንዘብ እታ ጸዋር ኣግነት ብዝብል ኣርእስቲ ኣብ ማሕበራዊ መራኸቢታት ድሕሪ ዝዘርግሕዎ ሓበሬታ ከም ዝኣከብዎ ገሊጾም። ብተመሳሳሊ ኣብ ንኡስ ዞባ ሃበሮ ከባቢ ዓሬታይ ዝነብሩ ባህርያዊ ስንክልና ዘለዎም ክልተ ህጻናትን ሓንቲ መንእሰይን፣ ከምኡውን ብነታጒ ክልተ ኢዱ ዝሰኣነ መንእሰይ ካብ ኣባላት ማሕበረ ኮም ኤርትራን ኣባላት ህዝባዊ ግንባር ንዲሞክራስን ፍትሕን ነበርቲ ጀነቫ ስዊዘርላንድ ገንዘባዊ ሓገዝ ረኺቦም። እቲ ብመንገዲ ኣገልግሎት ዜና ኤርትራ ጨንፈር ዞባ ዓንሰባ ዝተረከበ ሓገዝ 14,000 ናቕፋ ኮይኑ፣ ብ11 ጉንበት ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ሓላፊ ማሕበራዊ ኣገልግሎትን ምምሕዳር ከባቢ ዓሬታይ ከምኡውን ስድራ ቤት ኣብ ዝተረኽብሉ ነቶም ስንኩላን ተዋሂቡ። እቶም ሓገዝ ዝተገብረሎም ስንኩላን ኣብ ዘስምዕዎ ቃል፣ እቲ ሓገዝ መርኣያ ኤርትራዊ ክብርታት ምዃኑ ብምግላጽ፣ ነቲ ሓገዝ ዝለኣኹ ዜጋታት ድማ ኣመስጊኖም። እዚ ድምፂ ሓፋሽ ኤርትራ እዩ። ብሰንኪ ግብረ ሽበራዊ መጥቃዕቲ ጸጥታዊ ዘይምርግጋእ ናይጄርያ እናንቆልቆለ ኣብ ዝኸደሉ ዘሎ እዋን፣ ኣብ ዝሓለፈ ሳልስቲ ብውሕዱ 120 ዜጋታታ ብዕጡቓት ከም ዝተጨውዩ ተገሊጹ። እቲ ጭውያ ኣብ ሰሜናዊ ክፋል እታ ሃገር ብዝተኻየደ ዝተዋሃደ ስርሒት ከም ዝተፈጸመ ናይ ቀረባ ተዓዘብትን ማዕከናት ዜና ኣብ ዝሃብዎ መግለጺ ሓቢሮም። እቲ ስርሒት ኣብቲ ከባቢ ዓስኪሩ ብዘሎ ሽበራዊ ጉጅለ ቦኮ ሓራም ተኻይዱ ክኸውን ከም ዝኽእል እዩ ዝግለጽ ዘሎ። ይኹን እምበር ገለ ወገናት ኣብ ዓድታት እቲ ከባቢ ተፈጢሩ ምስ ዘሎ ቀቢላዊ ምትፍናን ምትሓዝ ክህልዎ ከም ዝኽእል ኣሚቶም ኣለዉ። ኣብ ዝሓለፈ ቅንያት ኣብቲ ከባቢ ብዝተኻየደ ቀቢላዊ ግጭት ብውሕዱ 45 ሰባት ከም ዝተቐትሉ ዘመልከቱ ጸብጻባት፣ ጸጥታዊ ዘይምርግጋእ ሰሜናዊ ክፋል ናይጄርያ ኣብ ዝተሓተ ደረጃኡ ወሪዱ ከም ዘሎ ተሓቢሩ። ቀንዲ ጸጥታዊ ስግኣት ናይጄርያ ኮይኑ ዘሎ ቦኮ ሓራም ኣብ 2014 ልዕሊ 270 ተምሃሮ ደቂ ኣንስትዮ እታ ሃገር ከም ዝጨወየ፣ ዝበዝሓ ካብኣተን ድማ ዛጊት ደሃይ ከም ዘይብለን ተፈሊጡ ኣሎ። መንግስቲ ሰሜን ኮርያ ሓይልታት ኣየር ደቡብ ኮርያን ኣሜሪካን ኣብ ሓውሲ ደሴት ኮርያ ዘካይድዎ ዘለዉ ሓባራዊ ወተሃደራዊ ልምምድ ብምኹናን፣ ምስ ደቡብ ኮርያ ክካየድ ተወጢኑ ዝነበረ ናይ ላዕለዎት ሰብመዚ ርክብ ከም ዘቋረጸቶ ትማሊ ኣፍሊጣ። መንግስቲ ሰሜን ኮርያ ብመንገዲ ወግዓዊ ኣገልግሎት ዜንኡ ኣብ ዝዘርግሖ መግለጺ፣ ነቲ ዘመናውያን ናይ ደብዳብ ነፈርቲ ዝሳተፍኦ ዘለዋ ወተሃደራዊ ልምምድ ተኾታኺ ንኲናት ክብል ገሊጽዎ ኣሎ። በዚ ድማ እቲ ካብ ዝሓለፈ ወርሒ ሚያዝያ ጀሚሩ ጽቡቕ ገስጋስ ከመዝግብን ተስፋታት ክህብን ዝጸንሐ ዲፕሎማስያዊ ምዕባለታት ሓውሲ ደሴት ኮርያ ኣብ ምልክት ሕቶ ኣትዩ ከም ዘሎ ተንተንቲ ይገልጹ። ሚኒስትሪ ሕብረት ደቡብ ኮርያ ትማሊ ኣብ ዝሃቦ መግለጺ፣ እቲ ብሰሜን ኮርያ ዝተወስደ ስጉምቲ ዘሕዝንን ንመንፈስ እቲ ክካየድ ዝጸንሐ ዲፕሎማስያዊ ጻዕሪ ዘይውክልን ምዃኑ ብምግላጽ፣ ሰሜን ኮርያ ብቕልጡፍ ናብ ዝርርብ ክትምለስን ክካየድ ዝጸንሐ ዲፕሎማስያዊ ጻዕሪ ክትቅጽሎን ጸዊዑ ኣሎ። መራሕቲ ክልቲኤን ኮርያ ኣብ ዘካየድዎን ታሪኻዊ ተባሂሉ ዝተገልጸን ርክብ፣ ብመንገዲ ላዕለዎት ሰብ መዝን ሚኒስትራትን ርክባት ክቕጽላ ምርድአን ይዝከር። በዚ ሰሜን ኮርያ ዝወሰደቶ ስጉምቲ፣ እቲ ኣብ ዝመጽእ 12 ሰነ ኣብ መንጎ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆንግ ኡንን ኣብ ሲንጋፖር ክካየድ ተወጢኑ ዘሎ ቀጥታዊ ርክብ እውን ኣብ ምልክት ሕቶ ኣትዩ ከም ዘሎ ተንተንቲ ህልው ኩነታት ሓውሲ ደሴት ኮርያ ገሊጾም ኣለዉ። እንተኾነ ግን፣ ሚኒስትሪ ጉዳያት ወጻኢ ኣሜሪካ ኣብ ዘውጽኦ መግለጺ፣ እቲ ሓድሽ ምዕባለታት ብዘየገድስ፣ ነቲ ኣብ መንጎ ክልቲኦም መራሕቲ ዝካየድ ርክብ ምድላዋት ብጽቡቕ ይቕጽል ከም ዘሎ ኣነጺሩ ኣሎ። ሰሜን ኮርያ ነቲ ተጀሚሩ ዘሎ ዲፕሎማስያዊ ጻዕርታት ንምዕዋት ክትጥቀመሉ ዝጸንሐት መደበር መመንጨዊ ፈተነ ኒውክለሳዊ ኣጽዋር ኣብ ቅድሚ ኣህጉራውያን ተዓዘብቲ ክትዓጽዎ ምዃና ብምግላጽ፣ ከተካይዶ ዝጸንሐት ንፈተነ ኒውክለሳዊ ኣጽዋር ከም ዘቋረጸቶ ክትገልጽ ጸኒሓ። ሩስያ ምስ ዞባ ክሬምያ ዘራኽባ ዘመናዊ ድንድል ንኣገልግሎት ድልው ከም ዝገበረት ሓቢራ። እዚ ቅድሚ ሳልስቲ ዝተመረቐን 19 ኪሎ ሜትር ዝንውሓቱን ናይ ጽርግያን ባቡርን ድንድል ኣብ ኤውሮጳ ካብ ዝተሃንጹ ድርብ ኣገልግሎት ዘለዎም ተመሳሰልቲ ትሕተ ቅርጽታት ዝነውሐ ምዃኑ ተገሊጹ። እዚ ንደቡባዊ ክፋል ሩስያ ምስ ዞባ ክሬምያ ዘራኽብ ልዕሊ 3.6 ቢልዮን ዶላር ዝወደአ ፕሮጀክት፣ ኣገልግሎት መጓዓዝያ ምድሪ ሩስያ ኣብ ምድንፋዕ እወታዊ ተራ ከም ዝህልዎ ፕሬዚደንት ቭላድሚር ፑቲን ገሊጹ። እቲ ናይ ጽርግያ ክፋሉ ትማሊ ኣገልግሎት ከም ዝጀመረ ዝሓበሩ ሰብ መዚ ሩስያ፣ ናይ ባቡር ክፋሉ ድማ ኣብ 2019 ኣገልግሎት ክጅምር ምዃኑ ገሊጾም። ዝኸበርኩም ሰማዕትና፣ ዜና ቅድሚ ፍጻመ ኣርእስታቱ ክደግመልኩም። መደባት ጽምብል ናጽነት ከም ዝተጻፈፈ ኮሚሽነር ባህልን ስፖርትን ሓቢሩ። ኣብ ንኡስ ዞባ ላዕላይ ጋሽ ምርጫ ኣመሓደርቲ ከባቢ ተኻይዱ። ኣብ ወጻኢ ዝነብሩ ዜጋታት ንጽጉማት ወገናቶም ገንዘባዊ ሓገዝ ገይሮም። ኣብ ናይጄርያ 121 ዜጋታት ብዕጡቓት ከም ዝተጨውዩ ተገሊጹ። ሰሜን ኮርያ ምስ ደቡብ ኮርያ ክካየድ ተወጢኑ ዝነበረ ናይ ላዕለዎት ሰብ መዚ ርክብ ኣቋሪጻቶ። ሩስያ ምስ ዞባ ክሬምያ ዘራኽባ ዘመናዊ ድንድል ንኣገልግሎት ድልው ገይራ። ዜና በዚ ይፍጸም።